በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ክቡራት ተኸታተልቲ ኣብ ዘለኹሞ ሰላምኩም ብዘይበል ከመይ ቀኒኹም ከመይ ኣለኹም ብሩኽ ምጅማር ጾም 40 ይግበረልና እንዳበልና ሎም ማዓንቲ ምስ ጓለይ ብዛዕባ ጾም 40 ጾም ማለታይ ማለት እዩ ወይ ከዓ ኣብ ጾም 40 ክንገብሮ ዘለና ገለገለ ሕቶታት ከንብሊና ማለት እዩ። ስጋብ መወዳእታ ምሳና ሓቢርኩም ጽሑ አሰማጋሪ ከመይ ዋይልኪ እግዚአብሔር ይመስገን። ጾም ከመይ ኣሎ እግዚአብሔር ይመስገን። ጽቡቅ ኣሎ ገረም ጾም ማለት ታይ ማለት እዩ ንምንታይ ኢና ክንጾም ንኣምላኽ ከነኽብር ንበዓሉ ጾም ዝጾሙ ኣምላኽ ዝጾም 40 ንበዓሉ ጾም ዝጾማሉ ኣምላኽ በዓሉ ጾም ስለዝኾነ ሕጂ ንሕናሲ ንሱ ጾም ዝጾመሉ ንሕና ወላ ከነኽብሮ ኢና ንጾም ዘለና እሱ በዓሉ ዝጾም ጾም ስለዝኾነ ንሕና ከኣኒ ክብሩ ንምሕላው ንጾም ኣለና። ሓራይ ጾም ክንጸውም ከለና ካብ እግዚአብሔር ኣምላኽ ጸጋ ንቕበል ህይወትና ኩሉ ይባረኽ ብዓቢኻ ሕጊ ኣምላኽ ስለዝኾነ ንጾመሉን ንበልዓሉን ግዜ ፈላልዩ ስለዝሰርዓልና እግዚአብሔር በዚ ምኽንያት ንጸውም ማለት እዩ። እዚ ኣትናዮ ዘለና ጾም እንታይ ይበሃል ስሙ? ጾም 40 ገረም ንምንታይ እዩ እዚ ጾም እዚ ዓብ ጾም ተባሂሉ ማለት ንእሽተይ ጾም ካሎ ድዩ ኩሉ ጾም ሓደ እዩ። 7 ኣጽዋማት ናይ ኣዋጅ ኣለዋ ቤተክርስትያንና ናይ ፍቃድ ጾም እውን ኣሎ ግን ካብ ኩሉ ዓብ ጾም ተባሂሉ ማለት ፍሉይ ዝኾነ ስም ተዋሂብዎ ንምንታይ እዚ ጾም ስለምንታይ ጾም 40 ተባሂሉ ንምንታይ ዓብ ጾም ከዓ ተባሂሉ ጾም 40 ዓብ ጾም እንዲና ንጽውዖ ኩልና ኩሉ ሰብ ከዓ ብዝግባእ ይጾሞ ማለት ስለዚህ ኩሉ ጾም ሓደ ዘይኮነ ንምንታይ ዓብ ጾም ተባሂሉ እዚ ጾም ዓቢ ተባሂሉ ስለምንታይ ኣምላኽ ንበዓሉ ጾም ዝጾመ ዓብ ዘብሎ ኣምላኽ ባዕሉ ጸዊሙ ጾም ኢሉ ዝሃበና ስለዝኾነ ናይ ኣምላኽ ጾም ባዕሉ ዝጾመላ ስለዝኾነት ዓብ ጾም ተባሂላ ወይ ከዓ ካብተን ካልኦት ናይ ሃዋርያት ነቢያት ዝጾምዎ ብኽብሪ ንጾሞ ወይ ድማ ፍልይ ዝበለ ዓብ ጾም ዝብል መጻውዒ ተዋሂብዎ ናይ እግዚአብሔር ኣምላኽ ጾም ስለዝኾነ ማለት እዩ። ኦኬ ኣርሴማ ጓለይ መጽሓፍ ቅዱስ ካብ ወዲ ክንደይ ክንጸውም ይእዝዘና ማለት ቆልዑ ኾንኩምስ ካብ ክንደይ ዓመት ክትጾሙ ከም ዝግባኣኩም ይነግረና መጽሓፍ ቅዱስ? 7 ዓመት ወይ 6 ኣነ ግን ጀሚረ ኣብ 6 ጀሚረ ግን ጾምኣይ ተባኺ ሓዘብኩም ግን ተማሂረዮ ኣብ 7 ጀሚረ ጽቡቅ ገይረዮ ክሳብ ሕጂ ጾም 40 ይገብር ኣሎ። ጓል 6 ዓመት ከለኹ ጀሚረዮ ምስ በርታዕንኻ መንጎ ገዲፈያ ዘላ ካብ 7 ዓመት 8 ዓመት ከባቢ እንዳወረደት እንዳደየበት እንዳወደቐት እንዳተሰት ሕጂ ለሚዳቶ ጽቡቅ ትጸውማላ ማለት ስለዚህ ምስኡ ኣላግባብ ቢላ ኣነ ከመሓላልፎ ዝደሊ ወለዲ ማለት እዩ ብዛዕባ ጾም ንደቅና ካብ 7 ዓመት 8 ዓመት ንላዕሊ ክጾሙ ኣለዎ ማለት ግን እዚ ክብል ከለኹ ግን ክሳብ ደቂ 12 ዓመት ዘለዎ ዕድሚኦም ናይ ልምምድ ግዜ ተባሂሉ ይጽዋዕ ዋላ መጽሓፍ ቅዱስ ማለት እዩ። ክሳብ ደቂ 12 ዓመት ዝኾኑ ምናልባት ረቡዕን ዓርብን እንዳጾሙ ከነላምዶም ንኽእል ኢና። ሕማማት ከዓ ማለት ብሕልፊ ሕማማት ክበልዑ ይብሎምን ብዝተኻለ መጠን ዋላ ቤተክርስትያን ተወሲድናዮም ምሳና ኣብ ግዜ ስግዳን እውን ስለዝኾነ ኣይርድኦምን ምሳና እዮም ክሰግዱ ዝውዕሉ ማለት እዩ። ስለዚ ብሕማማትን ጾም 40 እዚ ዓርብን ረቡዕን ሕማማት ገለ እንዳገበርና 1 ዓመት ከኣኒ ጾም ነነዌ ከዓ 3 መዓልቲ እያ ንስኻኒ መለማመሪ ክትኮኖም ትኽእል እያ። ካልኦት ከምኡ ጾመ ነቢያት ጾመ ሃዋርያት ሕፅር ዝበለ ቅድሚ ናብ ጾም 40 ተራቢልና ንወስዶም እቲ ሕፅር ዝበለ ጾማት እንዳገበርና እንዳለማመድናዮም ዓርብን ረቡዕን ኣብ ሰሙን 2 መዓልቲ እንድሕር ኩሉ ግዜ ጾም ኮይኖም እቲ ልምዲ ናይ ጾም ይሓድረሎም ኣሎ ጾም እንታይ ማለት እዩ ከዓ ይርድኦም ኣሎ ማለት ስለዚ
استخال متن دقنا قدنا يكونن مصيلهم مسانا تسوريعن كصومو ወይ ካኒ ጸምኩም ወዓሉ ክንብሎም ነንሽተይ ከከም ትዕድሞም ከከምቲ ብስጋ ነንሽተይ እንዳመገብና ንዕብዮም ብመንፈሳውን ኮምይ ማለት እዩ ምናልባት ከምዚ ንሽተይ ዘርኢ ወይ ድማ መጀመሪኡ ዝበቆል ዘራእትሲ ማይ እኳ የድልዮ ተኾነ ግን ብዙሕ ማይ ብዙሕ ውሕጅ እንድሕር መፂዎ እንታይ ይኸውን ማለት እዩ ድበት ይውሕጦሞ ትእኽሊ ዳርጋ ካይወፅእ ተርፍ ማለት ስለዚ ደቅና ከዓ ብብዙሕ ፍልጠት ዘይኮንና ክንፀቕጦም ዘለና መምስቲ ዕድሞኦም ዝኸይድ መምስቲ ዓመታቶም ዝኸይድ ነንሽተይ ነገርና ክነላሃምደላ ኣለና ዝኾነ ነገር ማለት እዩ ግድን ብዙሕ ክፈልጡ ዘይኮነ ዘለዎም ወላ ሓንቲ ቃል ካብ መጽሓፍ ቅዱስ ወላ ሓንቲ ቃል ካብ ቤት እግዚአብሔር እንድሕር ፈሊጦም ባግን ክነብሩላ ከም ዘለዎም ክነተባብዖም ክንሕግዞም ኣለና ማለት ስለዚ ካብ ብዙሕ መፍላጥ ውሕድ መፍላጥ ግን ካብታ ዝፈለጥካያ ከዓ መንባር ማለት እዩ ወላ ስድራ ቤት ወላ ተንቆልዑና ማለት ስለዚ ኣብ ዝፈለጥና ይዳ ክንነብር ኣለና እምበር ብዙሕ ፈሊጥና ብዙሕ እንተፀየቕና ትርጉም የብሉን ማለት ስለዚ ናብ ሕቶታተይ ናብ ጓሊት ምለስ ማለት እዩ ኣርሴማ ጓሊት ቆልዑ ካብ 7 ዓመት ክጾሙ ኣለዎም እንድሕር ዳኢልና ምናልባት እቲ ተማሃሮ ኮይኖም ወይ ከዓ ክማኽ ማለት ትምህርቲ تشجر يقوم هجي من البات تاي قصيرنا خنكيدنا تاي كنبلعنا ببيت تمرتي مستعادون لنا نوعل كم يقرنا خنردو منا تصوم تاي مالتيو صحكون عندهم كلا قصلنا عندهم جرات قصيرنا ويكم زين تبينا قال كو عينة حسابات يمتصم قلعو هدينا زياتهم قلعو زياتهم تاي تبليهم تاي قصير كتخد لنا ببيت تمرتي هذا نجر قبلكم حدث أفوكادو باني سلطة كلنا نتوم مجبي قصر كلتا نجر كم زين دحر لكم تبوا يكونن تتصوم قلتكم يخم زيت قبروا مساخم دحر أملاخ مساخم دحر لكم أملاخ مسانا إيه دحر لكم أملاخ مسانا لكم دحر آمينكم تتصوم تودعوا تحجزكم تودعوا تحجزكم بحجز تودعوا تدخليهم እግዚአብሔር ምሳና አለልኩም እንድሕር አሚንኩም ክሕግዘና እዩ ክንወጽይና እንተዳይልኩም አሚንኩም ጾም ንዓኹም ቀሊል እዩ ጾም 40 ሰለምንታይ ተባሂሉ ንባዕሉ ጾም ዝጾማሉ ወላ ንሱ ጾም ዝገብር ዘሎ ምሳና ኸ ዝኸውን ዘሎ ንዓና እዩ ከምዚ ንዓና ከድሕን ንዓና ጾም ጸይሙልና نعنا خد حني تصيم لنا እግዚአብሔር ጸይሙ ዝሃብና ጾም ስለዝኾነ ኩሉ ክንገብሮ ግድን እዩ ኣምላኽ ምሳና ኣሎ ክንቆሎ ኢና ለንተ ኣሚንናሃ ኩሉ ትነውሕ ዝመስል ጾም 40 ሓጺር እዩ ኣብ ቅድሚ እግዚአብሔር ማለት እዩ ስለዚ ኮሚቲ መግለጽና ይጓሊ ኣብዘን ሸሞንተ ሰናብትና ጾም 40 እዚያ ቀዳም ዝሓለፈት ታይ ትባሃል ቀዳም ወዚያ شومان تسناب تمشالوا حجاز حلفة سنبت نحن زاز حلفة سنبت سين تايتا بحلا تسوى نيرا أنا مجمع لها سنبت زورد مالت تاي مالتيو أرسما بالي زافير أملاخ كاب سميات نعنا المدحان أبونا أدامن أدينا هوانن زقابر وحاتيات ديحر حموش تشحن حموش تميتن زمن كدحنا كايلو قالات اللو سلازنا برنا أبونا أدام نوعو نتقالو نمفصام نعنا نمدحان كاب سميات نا مدري زورده كاب دينا بسنگ ماريام استولدلو قنيات ወይ ካኒ ስም ተባሂሉ ጽዋዒው በተዓምና ማለት እዩ ስለዚህ ዘወረደ ማለት እግዚአብሔር አምላኽ ካብ ሰማያት ናብ ምድሪ ዝወረደሉ ንዓና ንምድሓን ዝጅምረሉ ዘሎ እዩ ማለት እዩ ስለዚህ ጾም 48 ሰናብት ለወን ካብዘን 8 ሰናብቲ 4 ተጠቀሲ ዘወረደ ሆሳዕና ቅድስቲ سأستيحن تريفك جبرير 4 أوكي 4 سنة بتتقيس على بالي ببتارا كم تزلوا يكونن 4 سنة بتتقيسات لنا لا أبدا
شومنت سنابتنا يصوم 4 أب جزيو زنبابن حراي أرسما بالي أب جزيو صوم كاب سجا صبام قاحو خاب زي مبلع تراينا نخلكل ويس كالوت كنجبر زلنا مسؤول على كنجبر زلنا زي بلنا نيكسك قالنا قلقلتي كنجبر زلنا عصرت التزازات كنحلوها علنا مسحا كنمسح علنا صلاه كنصلي علنا صبو قدوس قربان كنقرب علنا كنجبر زي بلنا كعا كنصرف عيبلنا كنحسا عيبلنا كنسرق عيبلنا صبو عسرت تزازات مالت هاي مالتيو اسكي كابو حموش تقلصلنا كنسرق كاينسرق هاي تسرق هاي تحسو أدخنا خبر نبتصايكا نفسخا خبرو نبتصايكا كم نفسخا قرو نبتصايكا كم نفسخا فقرو هاي تزمو فعتي واو هاي تخالكن حراي أمور داتا أنا كم ولاديت مالتيو أنا بتعمي حقوستي بأخذ بالي قصلي እግዚአብሔር አቤቱ የምብርኪ ኃይለ ሀብኪ ጾምና ሀብ ሰላም ጀሚሩ ሰላም የፈጽመና ስለተዛብክና ብዙሓት መንፈሳዊ ነገራት ጋር ብጣዕሚ أنا خمدخ يمسكنك سمعت خونكم مالتيو لذي كلنا ولد مالتيو ندقنا ببن اشتي ابيت املاح كنا لهم دون كلالنا صوم ديو قدس قربان تاي مالتيو قدس قربان كوسدو خلو تاي مالتيو قدس قربان كردون خلالو صوم كصوم خلو ندحر داني صيمون كاني نمنتاينا نصوم مساخ اغلص اندابلنا مالتيو كل زغبرو ابيت كريستيان ويدما كون وندلي مستي مغلصيتات اندا حجزنا يمدحر داخينا زياده كردوم يخاليو رديت كاي يحضروا مالتي ስለዚህ ደቅና ግድና ይኮኑን ብዙሕ ክፈልጡ ዘለዎም እታ ዝፈልጥዋ ግን ክነብሩ ኣለዎም ኣነ የዛምን ማለቲ ዝኾነ ነገር ወላ ሓንቲ ቃል ካብ መጽሓፍ ቅዱስ እንድሕርዳ ኣሚና እንደቀይ ወይ ከዓ እንድሕርዳ ፈሊጣነ ባኣ ነብር ተዳሃለ በታ መጽሐፍ ቅዱስ ትእዘን ወይ በታ ቃል ኣምላኽ ብኡ ሕጉስቲየ ማለት ስለዚህ ግድና ይኮን ካን ኩሉ መጽሐፍ ቅዱስ ደቅና ክፈልጡ ኩሉ መዝሙር ከም ዝኽፈልጥሎም ገለ ነው ታዝፈለጡ አጥራይ ክነብሩ ላለዎ ምናልባት ከመፍላጥ እንበር ክነብሩሉ ከምዘይ ይግባአና ገይሮም ካይወስድዎ ታዝፈለጡ ቃል ክነብሩ ላ ከምዘለዎም ባጥራይ ክነተባብዑን ክንክእላለና ማለት እዩ ኣብ ግዜና ከምቲ ንሪኦ ዘለና ብዙሕ ዝፈለጡ ብዙሕ ቁጽይቁ ኢና ንርኢ ዘለና ስለዚ ብዙሕ ምፍላጥ ኣገዳሲ ይኮነን ክብል ኢለ ይኮንኩን ግን ብዙሕ ምፍላጥ ካኒ ብዙሕ ውድቀት ውን ስለዘምጽእ ኣብዘይ ግዜኦም ብፍላይ ብዙሕ ክፈልጡ ኣይንመነ ማለት እዩ መምስቲ ዕድሞኦም ንእሽተይ ብሓንቲ ቃል ካብ መጽሓፍ ቅዱስ ወይ ከዓ ሓንቲ መዝሙር እንታይ ትብል ኣላታ መዝሙር ጉባኤን ተምስዮም እንታይ ትብል ነራታ ትምህርቲ ከምኡ እንዳበልና ንደቅና ኣብ ቤተ ክርስቲያን ዓቕሞም ብዝኾነ ፍኹስ ዝበለ ካይዳ ክንሰርዐሎም ክንክእል ኣለና ክንሕግዞም ኣለና እንዳበልኩ نلوم معنتي أنا خان اشتي كاب مصحف قدس ماتيوس وانجيل معرف 4 كاب فقد حدا مزاني زوردت بل ناي فتناتات ناي እግዚአብሔር አምላኽ ኣብ ገዳም ቆሮንጦስ ከም በበንየ ንዓይኒ በረኸት ኮነነ ማለት እዩ ማቴዎስ ወንጌል ምዕራፍ 4 ካብ ፍቅዲ 1 ኢየሱስ ብዲያብሎስ ከም ዝተፈተነ بدحرزي منفس قدس نኢየሱስ بديابلوس كفتن ናብ በረኻ ወሰዶ 40 መዓልትን 40 ለይትን ጾመ ሽዑ ጠመ እቲ ፈታኒ ድማ መጺኡ ወዲ እግዚአብሔር እንተ ኮይንካ እዘና አማን እንጌራ ይኾና በሎ ኢየሱስ ግና ሰብ ካብ አፍ አምላኽ ብዝወፅእ ኩሉ ቃል ዳእምበር ብንጌራ ጥራይ ኣይነብርን እዩ ዝብል ጽሑፍ ኣሎ ኢሉ መለሰሉ ሽዑ ዲያብሎስ ናብታ ቅድስቲ ከተማ ወሰዶ ኣብ ላዕላይ ጫፍ ቤተ መቅደስ አቆሞ ወዲ እግዚአብሔር እንተ ኮይንካ እግርኻ ብእምኒ ካይትዕንቀፍ በእዳዎም ክጾርኻ ንመላእኽቱ ምእንታኻ ይእዝዞም ዝብል ጽሑፍ ኣሎሞ እስከ ንታሕቲ ጽደፍ በሎ ኢየሱስ ድማ ንእግዚአብሔር አምላኽካ ኣይትፈታትኖ ዝብል ጽሑፍ እውን ኣሎ በሎ ከም በሓድሽ ዲያብሎስ ናብ ኣዝዩ ነዊሕ እምባ ወሰዶ መንግስታት ኩሉ ዓለምን
ክብርን ኣርኣዮ እሞ ተደፊእካ እንተ ሰጊድካለይ ነዚ ኩሉ ክህበካ እየ በሎ ሽዑ ኢየሱስ ንእግዚአብሔር ኣምላኽካ ስገድ ንዕኡ በይኑ ድማ ኣምልኽ ዝብል ጽሑፍ ኣሎ እሞ ኪድ ሰይጣን በሎ ድሕርዚ ዲያብሎስ ሓደጎ እንሆ ድማ መላእኽቲ መጽዮ